ዕዙዝ ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ረቡዕ 11 መስከረም ፍርቂ መዓልቲ ፈረቓ ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኣርሴማ ኣስመሮም እየ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ብፁዕ ኣቡነ ጴጥሮስ ዓቃቢ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። ኣብ ዞባ ጋሽ ባርካ ባህላዊ ውርሻታትን ጸጋታትን ንምዕቃብ ዕቱብ ተበግሶታት ይውሰድ ከም ዘሎ ተገሊጹ። ኣብ ንኡስ ዞባ ሰረጅቓ ኣብ ልምዓት ምቁር ድንሽ ዘተኮረ ስልጠና ንሓረስቶት ተዋሂቡ። ቻይናን ኖርወይን ኣብ ምምካት ክሊማዊ ነውጺ ብሓባር ክሰርሓ ተረዳዲኤን። ኬንያ ሕጽረት ምምላእ ክትገብሮ ዝጸንሐት እታው ሽኮር ከተቋርጾ ወሲና። ኤምባሲ ስዑዲ ኣብ ከተማ ደማስቆ ድሕሪ 12 ዓመታት ፈለማ ግዜ ብወግዒ ስርሑ ጀሚሩ። ዝርዝር ዜና። ብፁዕ ኣቡነ ጴጥሮስ ዓቃቢ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ኣብ ውሽጢ ሃገርን ወጻእን ዝነብሩ ኤርትራውያን ብሓፈሻ፣ ንኣመንቲ ክርስትና ድማ ብፍላይ እንቋዕ ካብ ዘመነ ዮሃንስ ናብ ዘመነ ማቴዎስ ኣብጽሓና ዝበሉ ብፁዕ ኣቡነ ጴጥሮስ፣ ኣብዚ እንኣትዎ ዘለና እዋን ጉድለትና ገምጊምናን ኣሪምናን ንቕድሚት እንጓዓዞ ጉዕዞ ክኸውን ከም ዝግባእ ገሊጾም። ብፁዕ ኣቡነ ጴጥሮስ ኣስዒቦም፣ ካብ ዘሎና ንስኡናት ክነካፍል፣ ንሕዙናት ከነጸናንዕ፣ ንሕሙማት ክንበጽሕን ንዝዓረቑ ክንከድንን መንፈሳዊ ግዴታ ከም ዘሎና ኣገንዚቦም። ኣብ መወዳእታ ድማ ሓድሽ ዓመት ዓመተ ሰላም፣ ዓመተ ራህዋን ዓመተ ቅሳነትን ገይሩ ብዝናብ ኣብቂሉ፣ ብጸሓይ ኣብሲሉን ብንፋስ ኣድሪቑን ንዝሃበና እኽለ በረኸት ካብ ነጣርን ነፋርን ሓልዩ ፍረኡ ክንሓፍስ ሰናይ ምንዮቶም ገሊጾም። ኣብ ዞባ ጋሽ ባርካ ባህላዊ ውርሻታት፣ ጥንታዊ ቅርስታትን ጸጋታትን ብግቡእ ተጸኒዖምን ተዓቂቦምን ናብ ወለዶታት ዝመሓላለፉሉ ባይታ ንምፍጣር ዕቱብ ተበግሶታት ይውሰድ ከም ዘሎ ብ6 መስከረም ኣብ ባረንቱ ኣብ ዝተገብረ ገምጋም ተገሊጹ። ዋና ዳይሬክተር ክፍሊ ባህልን ስፖርትን ኣቶ እድሪስ ሳልሕ፣ ኣብቲ ዞባ ዝተጸንዑን ዘይተጸንዑን ባህላዊ ውርሻታትን ቅርስታትን ከም ዘለዉ፣ ንምዕቃቦም ዝተወስደ ብመጽናዕቲ ዝተደገፈ ተበግሶታት ድማ ኣተባባዒ ውጽኢት ከም እተረኽቦም ብምጥቃስ፣ ኣብ ሃገራዊ ፌስቲቫል ዝቐርብ ያታዊ ትልሂታት፣ ህርመት ያታዊ መሳርሒታት ሙዚቃ፣ ያታዊ ድኮና ኣባይትን መነባብሮን ምስናይ ወግዕታቱ፣ ከምኡውን ልምዓታዊ ንጥፈታት መርኣያ ናይቲ ዝግበር ዘሎ ጻዕሪ ከም ዝኾነ ኣብሪሆም። ኣመሓዳሪ ዞባ ኣምባሳደር ማሕሙድ ዓሊ ሑሪ ብወገኑ፣ ዕቃበ ባህላዊ ውርሻታትን ጸጋታትን ንዝተወሰኑ ኣካላት መንግስቲ ወይ ሕብረተሰብ ጥራይ ዝግደፍን ኣብ ዝተወሰኑ መድረኻት ጥራይ ኣድህቦ ዝወሃቦን ዕማም ስለ ዘይኮነ፣ ኮም ማእከል ዝገበረ ቀጻሊ ዳህሳስን መጽናዕትን ክካየድ ከም ዝግባእ ኣገንዚቦም። ተሳተፍቲ ብግዲኦም ኣብ ባህላዊ ውርሻታት ደቂቕ መጽናዕቲ ክግበር፣ ኣብ ርሑቕ ከባቢታት ብዓበይቲ ዓድን ክኢላታትን ዝተደገፈ ዳህሳስ ክካየድ፣ ከምኡውን መንእሰያት ምስ ባህሊ ቀዳሞትን ጸጋታት ከባቢኦምን ዝላለዩሉን ኣብ ምዕቃቦም ኣበርክቶ ዝገብሩሉን ዕድላት ክፍጠር ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ሰረጅቓ ን45 ሓረስቶት ዝተዋህበ ኣብ ልምዓት ምቁር ድንሽ ዘተኮረ ናይ ሓደ ሰሙን ስልጠና ብ10 መስከረም ተዛዚሞም። ኣቐዲሙ ኣብቲ ንኡስ ዞባ ኣስታት 15,000 ፈልስታት ምቁር ድንሽ ከም እተዓደለ፣ እንተኾነ ግን ኣብ ኣተገባብርኡ ጸገማት ስለ ዝነበረ፣ ነዚ ንምፍታሕ ምስ ክፍሊ ሕርሻን መሬትን ብምርድዳእ እቲ ስልጠና ከም እተወደበ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ኣብርሃም ብርሃነ ሓቢሮም። እቲ ስልጠና ኣብ መጻኢ ንዝካየድ መስርሕ ምትካል ፈልስታት ምቁር ድንሽ ሓጋዚ ከም ዝኾነ ብምጥቃስ፣ ኩለን ዓድታት ብዕቱብ ክሰርሓሉ ኣዘኻኺሮም። ኣብ ክፍሊ ሕርሻን መሬትን ዞባ ማእከል ላዕለዋይ ክኢላ ኣሕምልትን ፍረታትን ኣቶ ዮናስ ገብሩ ብወገኑ፣ ምቁር ድንሽ ኣብ ኤርትራ ኣብ 2000 ዓመተ ምህረት ኣብ ትካል ሕርሻዊ ምርምር ሓልሓለ ከም እተኣታተወ፣ ኣብ 19 ዓሌታት ድሕሪ ዝተኻየደ ፈተነ ድማ፣ ኣብ ዞባ ማእከል ኣብ መደበር ፈልሲ እምባደርሆ ሽዱሽተ ዓሌታት ተባዚሑ ናብ ሓረስቶት ከም እተዓደለ ገሊጹ። ምቁር ድንሽ ካብ 1 ሄክታር ብዓካር ደረጃ ልዕሊ 600 ኩንታል፣ ብቑጽሊ ድማ ልዕሊ 900 ኩንታል እቶት ከም ዝርከቦን ንልዕሊ ክልተ ኣዋርሕ ክኽዘን ከም ዝኽእልን ብምጥቃስ፣ ብእቶቱ ብዓይነቱን ትሕዝትኡን ኣብ ውሕስነት መግብን መኣዛዊ መግብን ብልጫ ከም ዘለዎ ኣብሪሆም። ዋና ዳይሬክተር ክፍሊ ሕርሻን መሬትን ኣቶ ኣስራት ሃይለን ኣመሓዳሪ ንኡስ ዞባ ሰረጀቓ ኣቶ ክፍለማርያም ገብረመስቀልን ድማ፣ ውሑስ መኣዛዊ መግቢ ንኹሉ ኣብ ኩሉ ዝብል መርሓ ንምስማር ተበጊሱ ዘሎ ስራሕ ንምትግባር፣ ኩሎም ሓረስቶት ኣብ ገደናኦም ምቁር ድንሽ ከልምዑ ተላብዮም። ኣብ ንኡስ ዞባ ዓዲ ቀይሕ ኣብ ሃገራዊ መልቀቒ ፈተና ካልኣይ ደረጃ ማለት ማትሪክ ብሉጽ ነጥቢ ንዘምጽኡ 23 ኣባላት 36 ዙርያ ተምሃሮ ብ9 መስከረም ሽልማት ቆሓይቶ ተዓዲሉ። እቶም ተምሃሮ 2 ሙሉእ 4 ነጥቢ፣ 6 3.8 ነጥቢ፣ 6 3.6 ነጥቢ፣ 3 3.4 ነጥቢ፣ 6 ድማ 3 ነጥቢ ዘምጽኡ ኮይኖም፣ ወረቐት ምስክርን ገንዘብን ከም እተሸለሙ ሓላፊ ትምህርቲ ኣብቲ ንኡስ ዞባ መምህር በየነ ተስፋይ ገሊጹ። ብዘይካዚ ዝነበራ ናይ ትምህርቲ ድሌት ንምስማር ድሕሪ መርዓኣ ድሕሪ 7 ዓመት ምስ ኣባላት 36 ዙርያ ሃገራዊ ኣገልግሎት ንሳዋ ወሪዳ 2.6 ነጥቢ ዘመዝገበት ኣብነታዊት ተምሃሪት ስልጠና ዓብደላ ካብ ቤት ትምህርቲ ሳፊራ ብፍሉይ ከም እተሸለመት ብተወሳኺ ሓቢሩ። እዚ ከምዚ ኢሉ እንከሎ፣ ኣብ ሃገራዊ መርመራ ሻምናይ ክፍሊ ማለት ጀነራል ናይ ዓመተ ትምህርቲ 2023-2024 90ን ልዕሊኡን ንዘመዝገቡ ተምሃሮ ገንዘባዊ ሽልማት፣ ካብ ራብዓይ ክሳብ 11 ክፍሊ ንዝርከቡ 29 ብሉጻት ተምሃሮ ድማ ወረቐት ምስክር ተዓዲሎም። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ኣብ ዝሃቦ መዛዘሚ ቃል፣ ዕላማ እቲ ሽልማት ነቶም ብሉጻት ንምትብባዕ፣ ኣብቶም ካልኦት ድማ ቅዱስ ቅንኢ ንምፍጣር ከም ዝኾነ ብምጥቃስ፣ ምትብባዕ ወለድን ሕብረተሰብን ከይፍለዮም ተላብዩ። ኣብ ንኡስ ዞባ ድባርዋ ኣብ ምቁጽጻር ተመሓላለፍቲ ሕማማት ብሓፈሻ፣ ምክልኻል ተኽእሎታት ለበዳዊ ሕማማት ድማ ብፍላይ ዘተኮረ ሰሚናራት ተዋሂቦም። እቲ ብ8 መስከረም ኣብ ምምሕዳር ከባቢ ድባርዋ፣ ተራ እምኒ፣ ገርጠጢ፣ ዓዲ በዝሓንስ፣ ደቂ ጽኑዓ፣ ዓዲ ፈለስቲ፣ ደንበ ጉዑፍ፣ ዛውል፣ ሽከትን ተማጅላን ዝተኻየደ ሰሚናራት፣ ኣፍልጦ ህዝቢ ብምዕባይ ኣብ ንቕሓት ዝተመርኮሰ መደባት ንምትግባር ዝዓለመ እዩ። ሓላፊ ትካላት ጥዕና ንኡስ ዞባ ድባርዋ ኣቶ ሲራክ ደባስ ኣብ ዝሃቦ መግለጺ፣ ቀጻልነት ዘለዎ ከባብያዊ ጽሬት ምክያድ ካብ ዝተፈላለዩ ሕማማት ብቐንዱ ድማ ካብ ዓሶን ውጽኣትን ስለ ዝከላኸል ብዝለዓለ ክድፍኣሉ፣ ከምኡውን ሜላታት ምክልኻል ብግቡእ ኣብ ግብሪ ክውዕል ተላብዮም። ኣብቲ ንኡስ ዞባ ልዕሊ 40,000 ናሙስያ ንህዝቢ ከም እተዓደለን ንተጠቃምነቱ ዝምልከት ጎስጓሳት ከም ዝግበርን ጠቒሱ ድማ፣ ወከልቲ ጥዕና ዓዲ ጻዕርታቶም ከዛይዱ ኣዘኻኺሮም። ኣመሓዳሪ ንኡስ ዞባ ድባርዋ ኣቶ ፍረወንጌል ተኽለሃይማኖት ኣብ መወዳእታ፣ ንቕሓት ብምብራኽ ንኣድማዕነት ዝውጠን መደባት ስራሕ ኣገዳሲ ከም ዝኾነ ብምሕባር፣ ናይ ባህሪ ለውጢ ብምምጻእ ካብ ማይ ወለድን ካልእ ተመሓላለፍቲ ሕማማትን ንምክልኻል ከም ዝከኣል ገሊጹ። ዝስዕብ ኣህጉራዊ ዜናታት እዩ። ዝኸበርኩም ተዓዘብትና ምክትታል ክትቅጽሉ ደጊመ ብኽብሪ ዕድም። ህዝባዊት ሪፓብሊክ ቻይናን ኖርወይን ኣብ ምምካት ክሊማዊ ነውጺ ብሓባር ክሰርሓ ተረዳዲኤን። እቲ ምርድዳእ ኣብ ቻይና ዑደት ክፍጽም ዝቐነየ ቀዳማይ ሚኒስተር ኖርወይ ጆናስ ጋር ስቶር ብ10 መስከረም ምስ ቀዳማይ ሚኒስተር ሊ ጂያንግ ኣብ ከተማ ቤጂን ኣብ ዘካየዶ ርክብ እዩ ተበጺሑ። ከም ኣካል ናይቲ ስምምዕ ክልቲኤን ሃገራት ኣብ ህንጸት ትካላት ተተካእ ጸዓትን ዕቃበ ስነ ህይወታዊ ብዙሕነትን ክተሓጋገዛ ምዃነን ገሊጸን። ህዝባዊት ሪፓብሊክ ቻይናን ኖርወይን ቁጠባውን ንግዳውን ዝምድነአን ንምድንፋዕ ክሰርሓ ከም እተሰማምዓ እውን ኣፍሊጠን። ኣብቲ ኣጋጣሚ ክልቲኤን ሃገራት መበል 70 ዓመት ምምስራት ዲፕሎማስያዊ ዝምድነአን ጸንቢለን። ኬንያ ካብ ኣባል ሃገራት ሓባራዊ ዕዳጋ ምብራቕን ደቡባውን ኣፍሪቃ፣ ኮሜሳ፣ ከምኡውን ኮሚኒቲ ምብራቕ ኣፍሪቃ ክትገብሮ ዝጸንሐት እታው ሽኮር ከተቋርጾ ወሲና። እታ ሃገር ነዚ ስጉምቲ ዝወሰደት ብውሽጣዊ ዓቕማ እኹል መጠን ሽኮር ክተፍሪ ከም ዝኸኣለት ብምሕባር እያ። ምስ ሃገራት ሓባራዊ ዕዳጋ ምብራቕን ደቡባውን ኣፍሪቃን ኮሚኒቲ ምብራቕ ኣፍሪቃን ዝጸንሓ ሽኮር ክተእቱ ዝኽእል ውዕል ኣብ ለካቲት 2025 ከም ዘብቅዕ ዝጠቐሰት ኬንያ፣ ነቲ ውዕል ከም ዘይተናውሖ ገሊጻ ኣላ። ኬንያ ዓመታዊ ብገምጋም 950,000 ሜትሪክ ቶን ሽኮር ከም እትህልኽ ዝጠቐሰ ሚኒስትሪ ሕርሻ እታ ሃገር፣ ብውሽጣዊ ዓቕሚ ዝፈሪ ሽኮር ምስቲ ዝሃልኽ መጠን ተዳሪጉ ከም ዘሎ ኣረዲኡ። ሃገሩ ኣብዚ ዓመት እዚ ልዕሊ 800,000 ሜትሪክ ቶን ሽኮር ክተፍሪ ከም እትኽእል ዝሓበረ እቲ ሚኒስትሪ፣ መጠን ፍርያት ዓመታዊ ይውስኽ ከም ዘሎ ኣፍሊጡ። ስዑዲ ዓረብን ሶርያን ዝምድነአን ናብ ንቡር ድሕሪ ምምላስ፣ ኤምባሲ ስዑዲ ኣብ ከተማ ደማስቆ ድሕሪ 12 ዓመታት ንፈለማ ግዜ ብ10 መስከረም ብወግዒ ስርሑ ጀሚሩ። ምጅማር እቲ ካብ 2012 ንጥፈታቱ ኣቋሪጹ ዝነበረ ኤምባሲ፣ ዝምድና ክልቲኤን ሃገራት ንምምሕያሽ ንዝተበጽሐ ስምምዕ ዝደፍእ ምዃኑ ሰብ መዚ እተን ሃገራት ገሊጾም። ሶርያ ኣብ ከተማ ሪያድ ንዘሎ ኤምባሲኣ ኣብ መወዳእታ ዝሓለፈ ዓመት ከም ዝኸፈተቶን ኣምባሳደር ከም ዝመዘዘትን ዝዝከር እዩ። ስዑዲ ዓረብን ሶርያን ካብ 2012 ተበቲኹ ዝነበረ ዝምድነአን ናብ ንቡር ንምምላስ ኣብ መፋርቕ ናይ ዝሓለፈ ዓመት ከም እተሰማምዓን ንትግባሪኡ ክነጥፋ ከም ዝጸንሓን ይጥቀስ። ማሕበር ሃገራት ዓረብ እውን ወንዚፍዎ ንዝጸንሐ ኣባልነት ሶርያ ካብ ዝሓለፈ ዓመት ከም ዝመለሶ ጸብጻባት የረድኡ። ሩስያ ኣብ ልዕሊ ዩክሬን ተካይዶ ዘላ ፍሉይ ወተሃደራዊ ስርሒት ብዓይነትን መጠንን ክተስፍሖ ምዃና ሓቢራ። እዚ ዝተገልጸ ዩክሬን ትማሊ 10 መስከረም ኣብ ርእሰ ከተማ ሞስኮ ደብዳብ ሰብ ኣልቦ ነፈርቲ ከም ዘካየደት ድሕሪ ምቅልሑ እዩ። ነቲ ኣብ ልዕሊ ሰላማዊ ዒላማ ዝተኻየደ ደብዳብ ዝለዓለ ሽበራ ክብል ዝገለጾ መንግስቲ ሩስያ ምስ መንግስቲ ዩክሬን ከም ዘይዝቲ ኣነጺሩ። እዚ ከምዚ ኢሉ እንከሎ ሓይሊ ኣየር ሩስያ ኣብቲ ደብዳብ ካብ ዝተዋፈራ ልዕሊ 140 ሰብ ኣልቦ ነፈርቲ ካብ ስራሕ ወጻኢ ከም ዝገበረ ኣፍሊጡ ኣሎ። እዚ ዩክሬን ኣብ ከተማ ሞስኮ ኣብ ልዕሊ ዝርከብ ሰላማዊ ዒላማታት ዘካየደቶ ደብዳብ ነቲ ኲናት ዝኸፍአ ኣንፈት ከትሕዞ ከም ዝኽእል ብኣግኡ ይእመት። ኣብ ሱዳን ካብ ዝሓለፈ ወርሒ ሰነ ክወቅዕ ዝጸንሐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ዝወረደ ክሳራታት ዛይዱ። በቲ ተፈጥሮኣዊ ሓደጋ ብውሕዱ 40 ሰባት ከም ዝሞቱ ዝጠቐሱ ጸብጻባት ልዕሊ ፍርቂ ሚልዮን ካልኦት ብኣሉታ ተጸልዮም ከም ዘለዉ ሓቢሮም። በቲ ሓደጋ ኣብ ትሕቲ ቅርጺ ከቢድ ዕንወት ከም ዝወረደ ዝገለጹ እቶም ጸብጻባት ልዕሊ 26,000 ኣባይቲ ከም ዝፈረሰ ኣረዲኦም። እቲ ዕልቕልቕ ብሰንኪ ግጭት ኣብቲ ሃገር ተኸሲቱ ንዘሎ ቅልውላው መሊሱ ኣጋዲድዎ ከም ዘሎ ተገሊጹ። እዚ ከምዚ ኢሉ እንከሎ ኣብ ሰፊሕ ክፋል ጫድ ብዝተኸሰተ ተመሳሳሊ ሓደጋ ብውሕዱ 340 ሰባት ከም ዝሞቱ ማዕከናት ዜና ኣቃሊሐን። በቲ ባህርያዊ ሓደጋ ኣሽሓት ኣባይቲ ክዓኑ እንከሎ ኣስታት 1.5 ሚልዮን ሰባት ብኣሉታ ከም እተጸልዉ ተቓሊሖም። ብዘይካዚ ኣብ ሰፊሕ ናይ ሕርሻ መሬት በቒሉ ዝነበረ ዘራእቲ ብምድምሳሱ ኣስታት 3.4 ሚልዮን ሰባት ንሓደጋ ጥሜት ክቃልዑ ከም ዝኽእሉ መንግስቲ ጫድ ኣሚቱ። ብኻልእ ወገን ኣብ ታሪኽ ለሴቶ ዝሓየለ ምዃኑ ዝተጠቐሰ ሓደጋ ደርቂ ተኸሲቱ ከም ዘሎ ውድብ ሕቡራት ሃገራት ገሊጹ። ኣብቲ ሃገር ምህርቲ ሕርሻ ብሓደ ሲሶ ከም ዝነከየ ዝሓበረ እቲ ውድብ ኣስታት 700,000 ሰባት ንሓደጋ ጥሜት ተቓሊዖም ከም ዘለዉ ኣረዲኡ። ኣብ ለሴቶ ጥራይ ዘይኮነ ዚምባብወ፣ ዛምቢያን ማላውን ኣብ ዝርከብኦ ሰፊሕ ክፋል ዞባ ደቡባዊ ኣፍሪቃ እውን ሓያል ደርቂ ተኸሲቱ ከም ዘሎ ይጥቀስ። ህዝባዊት ሪፓብሊክ ቻይናን ሩስያን ሓባራዊ ልምምድ ሓይልታት ኣየርን ባሕርን ካብ 10 መስከረም ከካይዳ ጀሚረን። ዕላማ እዚ ኣብ ከባቢ ሰላማዊ ውቅያኖስ ዝካየድ ዘሎ ልምምድ ወተሃደራዊ ዝምድነአን ብምድንፋዕ ዞባዊ ጸጥታ ንምውሓስ ምዃኑ ሚኒስትሪ ምክልኻል ቻይና ሓቢሩ ኣሎ። እቲ ክሳብ 16 መስከረም ዝቐጽል ልምምድ ንስትራቴጂካዊ ምትሕብባር ክልቲአን ሃገራት ዝያዳ ዘማዕብል ከም ዝኾነ ድማ እቲ ሚኒስትሪ ገሊጹ። ህዝባዊት ሪፓብሊክ ቻይናን ሩስያን ኣብ ዝሓለፈ ወርሒ ሓምለ እውን ኣብ ምዕራባዊ ሸነኽ ሰላማዊ ውቅያኖስ ሓባራዊ ልምምድ ኣካይደን ምንባረን ዝዝከር እዩ። ኣሜሪካ እዚ ተወጢኑ ዘሎ ሓባራዊ ልምምድ ንረብሓታታ ብኣሉታ ከም ዝጸሉ ብምሕባር ኣብቲ ከባቢ ተመሳሳሊ ንጥፈታት ከም እተካይድ ኣፍሊጣ ኣላ። ይኹን እምበር ቻይናን ሩስያን እቲ ልምምድ ንኻልኦት ሃገራት ብኣሉታ ከም ዘይጸሉ ኣነጺረን ኣለዋ። ወተሃደራዊ፣ ቁጠባውን ዲፕሎማስያውን ዝምድና ህዝባዊት ሪፓብሊክ ቻይናን ሩስያን ጽቡቕ ገስጋስ የመዝግብ ከም ዘሎ ጸብጻባት የረድኡ። ኣብ ቬትናም ብሓደጋ ህቦብላዊ ማዕበል ያጊ ናይ ዝሞቱ ሰባት ቁጽሪ ናብ ልዕሊ 130 ክብ ከም ዝበለ ሰብ መዚ ሲቪላዊ ድሕነት እታ ሃገር ሓቢሮም። በቲ ዕልቕልቕን ምህማም መሬትን ዝኸተለ ማዕበል ልዕሊ 750 ሰባት ከም ዝቖሰሉን ኣብ ትሕቲ ቅርጺ ከቢድ ዕንወት ከም ዝወረደን እቶም ሰብ መዚ ኣፍሊጦም። ከም ሳዕቤን ናይ ትሕቲ ቅርጻዊ ዕንወት ኣማኢት ኣሽሓት ከም እተመዛበሉ ተገሊጹ ኣሎ። እዚ ከምዚ ኢሉ እንከሎ ብሰንኪ እቲ ክስተት መጠን ምልኣት ማይ ኣፍላጋት ናብ ዝለዓለ ደረጃ ብምብጽሑ ተወሳኺ ሓደጋታት ዕልቕልቕ ከየስዕብ ስግኣት ኣሎ። መንግስቲ ቬትናም በቲ ህቦብላዊ ማዕበል ብኸቢድ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኣብዚ ዓመት እዚ ኣብ ኣህጉር ኤስያ ካብ ዝተኸስተ ዝሓየለ ምዃኑ ዝተገልጸ ህቦብላዊ ማዕበል ያጊ ኣብ ፊሊፒንስን ቻይናን እውን ሰብኣዊ፣ ንዋታውን ኣከባብያውን ክሳራ ከም ዘውረደ ጸብጻባት ይሕብሩ። ሓፈሻዊ ዜናዊ መሰናዶና ንምዝዛም ቀንዲ ነጥብታቱ። ብፁዕ ኣቡነ ጴጥሮስ ዓቃቢ መንበር ኦርቶዶክስ ተዋህዶ ቤተ ክርስቲያን ኤርትራ ቃለ ቡራኬ ሂቦም። ኣብ ዞባ ጋሽ ባርካ ባህላዊ ውርሻታትን ጸጋታትን ንምዕቃብ ዕቱብ ተበግሶታት ይውሰድ ከም ዘሎ ተገሊጹ። ኣብ ንኡስ ዞባ ሰረጅቓ ኣብ ልምዓት ምቁር ድንሽ ዘተኮረ ስልጠና ንሓረስቶት ተዋሂቡ። ቻይናን ኖርወይን ኣብ ምምካት ክሊማዊ ነውጺ ብሓባር ክሰርሓ ተረዳዲአን። ኬንያ ሕጽረት ንምምላእ ክትገብሮ ዝጸንሐት እታው ሽኮር ከተቋርጾ ወሲና። ኤምባሲ ስዑዲ ኣብ ከተማ ደማስቆ ድሕሪ 12 ዓመታት ንፈለማ ግዜ ብወግዒ ስርሑ ጀሚሩ። ዝኸበርኩም ተዓዘብትና፣ ንሰዓት ዝተዳለወ ዜናዊ መሰናዶና ኣብ ዝተዛዚሙ ኣሎ። ንመላእ ህዝቢ ኤርትራ ርሑስ በዓል ቅዱስ ዮሃንስ ክገብረልኩም እናተመነኹ፣ ብሩኽ መዓልቲ።